بزی بحالیت نایرترا ارتدوکس تو آدود تخرستان حقر سبک سمین امریکا قبل تمرتی این ناد دال وز غرب سومناوی نای سبک تو انگیل اگل گلو تی ምጻቱ ቀረባይሞ ተዓገሱ ምስባኽ ናይ ዝዕለት እዚ ህዝብኻ በኣኻ ክሕጐስ መሊስካ ዶ ህይወት ኣይክትበናን ኢኻ ወ እግዚኣብሔር ጸጋኻ ኣርእየና ምድሓንካ ውን ሃበና መዝሙር ዳዊት ምዕራፍ 85 ፍቕዲ 6 ክሳዕ 7 ንባባት ወንጌል ካልኣይ መልእኽቲ ጢሞቴዎስ ምዕራፍ 2 ካብ ፍቕዲ 1 ክሳዕ 13 መልእኽቲ ያቆብ ምዕራፍ 5 ካብ ፍቕዲ 1 ክሳዕ 9 ግብረ ሃዋርያት ምዕራፍ 14 ካብ ፍቕዲ 14 ክሳዕ 19 ወንጌል ማቴዎስ ምዕራፍ 12 ካብ ፍቕዲ 1 ክሳዕ 8 ቅዳሴ ዘወልደ ነጎድጓድ ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን ጸጋ ጐይታ መድሓኒና ኢየሱስ ክርስቶስ ምስ ኲላትና ይኹን ኣብ ኩሉ ኵርናዓት ዓለም ዘለኹም ህዝበ ክርስቲያን እንሆ ብደገፍ ብረድኤት ናይ እግዚኣብሔር ኣምላኽና ምሕረቱ ስለ ዝዓዘዘልና ተኻፈልቲ ናይዚ ወንጌል ጥዑም ዜና ክንከውን ስለ ዝበቕዓና ንእግዚኣብሔር ኣምላኽና ስብሓት ይኹንኖ እምበኣርሲ ኣሕዋቴ ክሳዕ ምጻት ጐይታ ተዓገሱ እንሆ ሓረስታይ ነቲ ኽውር ፍረ ምድሪ ይጽበዮ ኣኸዛን ማይ ጽባሓትን ክሳዕ ዝረክብ እውን ይዕገስ እዩ ንስኻትኩም ከዓ ምጻት ጐይታ ቐረባይ እሞ ተዓገሱ ልብኹም ውን ኣጽንዑ መልእኽቲ ያቆብ ምዕራፍ 5 ፍቕዲ 7-8 እንሆ እዚ ዕለት እዚ መበል 12 ሰንበት ናይ ዘመነ ክረምቲ እዩ ብመሰረት ስርዓት ቅድስቲ ቤተ ክርስቲያንና ብኣቆጻጽራ ግእዝ ካብ መስከረም 9 ክሳዕ መስከረም 15 ዘሎ ቕንያት ፍሬ ተባሂሉ ይጽዋዕ እዚ ዘመነ ፍረ እዚ ንኡስ ክፍለ ዘመን ናይ ዘመነ ክረምቲ እዩ ብሓቂ ድማ እዚ ቕንያት እዚ ኣብ ሃገርና እቲ ኣብ ክራማት ተዘሪኡ ዝበቖለ ዘራእቲ ፍሪኡ ዝስውተሉ ቕንያት እዩ እቲ ኣብዚ ዕለት እዚ ብሊቃውንቲ ቤተ ክርስቲያን ዝዝመር መዝሙር እኩታንተ ዘርእስቲ እዩ ብዛዕባ እቲ እግዚኣብሔር ብሕያውነቱ ዝህበና ፍረ ምድሪ ዝገልጽ ሃብታም ትሕዝቶ ዘለዎ እዩ እቲ ብመሰረት እዚ መዝሙር እዚ ዝተሰርዐ ምስባኽን ንባባት ሓድሽ ኪዳንን ድማ ፍረ ጠቀስ ትሕዝቶ ዘለዎ እዮም እቲ ምስባኽ ምድርና ፍርያታ ማሃባ ናይ እግዚኣብሔር ምሕረታዊ ሰናይ ተግባር ምዃኑ ዘመልክተልና እዩ እቲ ናይ ቅዱስ ጳውሎስ ናይ ካልኣይ ጢሞቴዎስ ምዕራፍ 2 ካብ ፍቕዲ 1 ክሳዕ 13 ንባብ ከዓ እቲ ብኸቢድ ጻዕሪ ኸዓይ ዝኸረመ ሓረስታይ ካብቲ ምድሪ ዝጸገወቶ ፍረ ቅድሚ ኩሉ ግዲኡ ክወስድ ዝግብኦ ንሱ ምዃኑ ፍትሓዊ ቓል ኣስፊሩልና ኣሎ ቅዱስ ያቆብ እውን ኣብቲ ናይ ያቆብ ምዕራፍ 5 ካብ ፍቕዲ 1 ክሳዕ 9 መልእኽቱ ብዛዕባቶም ብኣምላኽ ካብ ግራውቶም ብዙሕ ፍረ ዝረኽቡ ግን ከዓ ነቶም ግራውቶም ዝዓጽዱ ዓያይቲ ውዕሎቶም ምኽፋል ብምእባዮም ብእኽልን ብዓመፃን ብማዕረ ዝህብቱም ሰባት ፍርዳዊ መጠንቀቕታ ሂቡሎ
ኣብቲ ናይ ማቴዎስ ምዕራፍ 12 ካብ ፍቕዲ 1 ክሳዕ 8 ንባብ ቅዱስ ወንጌል ድማ ብዛዕባ ኣብ ሓደ ግራት ዝነበረ ዘራእቲ ዝተፈፀመን ንጎይታን ንፈሪሳውያን ዘዘራርብን ተግባር ተፃሒፍልና ኣሎ። እቲ ቕንያት እቲ ናይ ሃገር እስራኤል ዘመነ ፍርያት እዩ ዝነበረ። ጎይታናን ደቂ መዛሙርቱን ድማ ብማእኸል ዝርኡ ግራውቲ ዝሓልፍ መንገዲ ይጓዓዙ ነበሩ። እታ መዓልቲ ድማ ሰንበት ናይ ኣይሁድ ነበረት። እቶም ደቂ መዛሙርቲ ጠሚዮም ስለ ዝነበሩ ካብቲ ዘወናውን ሰዊት እናመሓወ ክበልዑ ከለዉ እቶም ምእንቲ ክኸስዎን ዘይፍለይዎን ፈሪሳውያን ረኣይዎም። ንጎይታ ድማ ደቂ መዛሙርትኻ ብሰንበት ምግባሩ ዘይግባእ ይገብሩለዉ ኢሎም ነቐፍዎ። ጎይታ ከዓ በቲ ኣፀቢቖም ዝፈልጥዎ ኣሉ ክብልዎ መልሲ ክህልዎም ዘይከኣሉ ፅሑፍ ገይሩ ረትዖም። ኣብ መወዳእታ ድማ ንሱ ካብ ቤት መቕደስን ካብ ሰንበትን ከም ዝዓቢ ኣግሃዳሎም። መቕደስ ከም ዝኸውን ኣቐዲሙ ብቅዱሳት ነቢያት ተነጊሩ እዩ። እቲ ሓቀኛ መቕደስ ንሱ እምበር እቲ ብኢድ ሰብ ዝተሃንፀ ህንፃ መቕደስ ዘይምዃኑ ኣብ መዓልቲ ሆሳኣና ብወግዕ ገሊጹ እዩ። ብዓብዩ ናይታ ሰማያዊት ኢየሩሳሌም ቤት መቕደስ ንሱ ምዃኑ ቅዱስ ዮሃንስ ኣብ ዝረኣዮ ራእይ እቲ ኩሉ ዝኽእል እግዚኣብሔር ኣምላኽን እቲ ገንሸልን መቕደስ እዮም እሞ መቕደስ ኣብኣ ኣይረአኹም ብምባል መስኪሩ ኣሎ። ራእይ ምዕራፍ 21 ፍቕዲ 22። ጎይታ ሰንበት ዝኾነሉ ምኽንያት ከዓ ንሰንበት ዝፈጠራን ዝሰርዓን ባዕሉ ስለ ዝኾነ እዩ። ቅዱስ ወንጌል ንሰማይን ምድርን ኣብኣ ንዘሎ ኩሉ ዝፈጠረ እቲ ቃል ኣብ ዝኾነ እግዚኣብሔር ወልድ ንሱ ከዓ ጎይታናን መድሓኒናን ኢየሱስ ክርስቶስ ምዃኑ እዩ ዘረጋግጸልና። ስለዚ ንኹሉ ምስ ፈጠረ ዘዕረፈ ሰንበት ዝገበረ ንሱ በዓል እዩ። ስለ ዝኾነ ከዓ ዕረፍተይ ኢሉ ይፅዋዓ ነበረ። ቅዱሳን ሃዋርያት እውን ዕረፍቱ ይብልዋ ነበሩ። ናይታ ንሱ ኣብ ሰማይ ዘዕረፋ ዕረፍቲ ሰንበት ትእምርትን ጽላሎትን ክትከውን ድማ ምድራዊት ሰንበት ሰርዓልና። እቲ ሓቀኛ ነባርን ዕረፍትን ግና ጎይታ በዓል እዩ። ሰንበት ክርስትያን ጎይታናን መድሓኒናን ኢየሱስ ክርስቶስ እዩ። ስለዚ ከዓ ኣቱም ኩልኹም እትፅዕሩን ጾር ዝኸበደኩምን ኣነ ኸዕርፈኩም ናባይ ንዑ። ኣርዑተይ ፎኪስ ጾረይ እውን ቀሊል እዩ እሞ ኣርዑተይ ጹሩ ካባይ እውን ተምሃሩ። ንነፍስኹም ከዓ ዕረፍቲ ክትረኽቢኹም ኢሉ ናብ ዕረፍቱ ናብ ሰንበት ዓደመና። እዛ ምድራዊት ሰንበት ናይታ ሰማያዊት ሰንበት ምልክትን ጽላሎትን እያ። እዛ ምድራዊት ሰንበት ናይታ ኣብ ሰማይ ተላዳትልና ዘላ ዕረፍተ ሰንበት መዘከሪት እያ። ናይታ ኣብ ሰማይ ዘላ ዓባይ ሰንበትን ናይታ ኣብዛ ምድሪ ዘላ ትእምርታዊ ሰንበትን ጎይታ ድማ ኢየሱስ ክርስቶስ በዓል እዩ። ዝምድና ምጻትን ሰንበትን እንታይ እዩ? ክርስቶስ እንደገና ናብዛ ምድሪ እዚኣ ክመጽእ ዘድልየሉ ምኽንያት እንታይ እዩ? ዕላማ ምጻት ክርስቶስ ንነፍሲ ወከፍ ሰብ ከከም ግብሩን ምፍዳ እዩ። ነቶም ኣብዛ ዓለም እዚኣ ናብራ ሰንበት ዝነብሩ ማለት ሓጢኣት ካብ ምግባር ዝዓረፉ ናብታ ኣብ ሰማይ ተዳልያተሎም ዘላ ዘለኣለማዊት ሰንበት ከእትዎምን ዘለኣለማዊ ዕረፍቲ ከጓናጽፎምን እዩ። ነቶም ንኣምላኽ ኮነ ንገዛ ነፍሶም ብሓጢኣት ዕረፍቲ ዝኸልኡ ናብራ ሰንበት ዝጽየፉ ምርጭኦም ዘባላሹ ዓያሱ ድማ ንሓንቲ ኻልኢት እኳ ዕረፍቲ ዘይብሉ መሪር ስቓይ ክፈድዮም እዩ። ስለዚ ምጻት ጎይታ ናብታ ጎይታ ዕረፍቲ ሰንበት ከእትዎም ዝተሰርዓላ መለከታዊ ትዕድልቲ እዩ። እዛ ኣብ ሰሙን ሓንቲ መዓልቲ ካብ ስጋዊ ንጥፈታት እናዓርፈላ ሰንበት ንሰብ ዝተሰርዐትሉ ምድራዊት ዕረፍቲ እያ። ብዛዕባ እቲ ብክርስቶስ ዝተሰርዐልና ካብ ሓጢኣት ርሒቕና ጽድቂ እናገበርና እንነብረሉ ነብሳዊ ዕረፍቲ እተዘክረና ትእምርታዊት ዕለት እያ። ካብ ስጋዊ ንጥፈታት ዓሪፉ ካብ ግብሪ ስጋ ዝተሰሜየ ሓጢኣት ዘይዕርፍ ክርስትያን ግን ነቲ ቐንዲ ቁም ነገር ገዲፉ ነቲ ምልክት ጥራሕ እዩ ዝዓረፈ ዓሻ ሰብ እዩ ዝኸውን። ካብታ ኣካላዊ ጥራሕ ዘዕርፈላ ሰንበት ንላዕሊ ዝረኽቦ ረብሓ ድማ የብሉን። እቲ ኣብዛ ምድራዊት ዘመኑ ካብ ሓጢኣት ዘዕረፈ ብቑዕ ክርስትያን ግን ካብ ዕረፍቲ ሰብ ኣዝያ ዝበለጸት ዕረፍቲ ኣምላኽ ተዳልያትሉላ። ጎይታና ነቶም ዝእዘዝዎ ዘተስፈዋ ሰንበት እዛ ኣብ ሰማይ ጥራሕ እትርከብ ናይ ኣምላኽ ሰንበት እያ። ቅዱስ ጳውሎስ ብዛዕባ እዛ ሰንበት እዚኣ ከም ዝስዕብ ኢሉና ኣሎ።
እምበኣርሲ ናብ ዕረፍቲ ኣምላኽ ንምእታው ተስፋ ኻብ ዝህልወና ምናልባት ሓደ ኻባኻትኩም ናብዛ ዕረፍቲ እዚኣኻ ምእታው ድሕሪት ተሪፉ ኸይህሉ ንፍራሕ። ንሕና እዞም ብግብራዊት እምነት እናኣምንሲ ናብ ዕረፍቱ ንኣትው ኢና። እምበኣርሲ ገለ ሰባት ዝኣትውዋ ዕረፍቲ ሰንበት ተሪፋ ኣላ። እምበኣር እቲ ናብ ዕረፍቱ ዝኣትው ሰብሲ ከምቲ ኣምላኽ ካብ ግብሩ ዝዓረፈ ንሱ እውን ካብ ግብሩ ድሩ ዓሪፉ ኣሎ እሞ ንህዝቢ ኣምላኽ ዝዓበየት ዕረፍቲ ሰንበት ገና ተነቢራትሎም ኣላ። ስለዚ ሓደ እኳ ናይ ዘይምእዛዝ ኣርኣያ ተኸቲሉ ኸይወድቕ ናብታ ተነቢራትልና ዘላ ዕረፍቲ ናይ ኣምላኽ ክንኣትው ንጋደል። እምበኣር ካብዚ ሃዋርያዊት መልእኽቲ እዚ ሰለስተ ዓይነት ሰናብቲ ወይ ዕረፍቲ ኸም ዘሎ ኢና ንርዳእ። ቀዳማይ እቲ ኻብ ስጋ ውን ንጥፈታት እነዕርፈሉ ዕረፍቲ ስጋ ወይ ከዓ ናይ ሰብ ሰንበት እዩ። ካልኣይ ድማ ሓደ ሰብ ንክርስቶስ ብምእማኑን ብምእዛዙን ዝረኽቦ ዕረፍቲ ነፍሲ እዩ። እዚ ዕረፍቲ እዚ ሰብ ኣብዛ ምድሪ እዚኣ ዝረኽቦ መንፈሳዊ ናይ ኣምላኽ ዕረፍቲ እዩ። እቲ ሳልሳይ ከዓ ብምጻት ጐይታ ድሕሪ ትንሳኤ ሙታን እናኣትዎ ዘለኣለማዊ ዕረፍቲ እዩ። እታ ቐዳመይቲ ዕረፍቲ ስጋ ናይታ ብክርስቶስ እንረኽባ ዕረፍቲ ነፍሲ ጽላሎት ወይ ምልክት እያ። እታ ኻልአይታ ዕረፍቲ ነፍሲ ድማ ናይታ ብምጻቱ እናኣትዋ ናይ ኣምላኽ ዘለኣለማዊ ዕረፍቲ ጽላሎትን ምልክትን እያ። ናብታ ብምጻት እትግሃድ ናይ ኣምላኽ ዕረፍቲ ዝኣቱ እቶም ብክርስቶስ ናብ ዕረፍቲ ነፍሲ ኣትዮም ዝጸንሑ ጥራሕ እዮም። እቶም ኣብዛ ምድሪ እዚኣ ብሕይወት ከለዉ ንሰንበት ዝፈልጥዋን ዘኽብርዋን እቶም ኣብ ዕረፍቲ ነፍሲ ዘለዉ ጥራሕ እዮም እቲ ናይ ዕረፍቲ ኣምላኽ ተስፋ ዝተዋህበ ንዓቶም ጥራሕ እዩ። ብዝተረፈ ነቶም ናብራ ሰንበት ዝነብሩ ካብ ግብሪ ሓጢኣት ዘዕረፉ ሰባት ዝጽበዮም ዘሎ ዕረፍቲ መግለጺ ዘይርከቦ ፍጹም ዕረፍቲ እዩ። ነታ ብዛዕባኣ መከራ እትጸግቡ ዘለኹም መንግስቲ ኣምላኽ ብቑዓት ኮንኩም ምእንቲ ክትቁጸሩ እዚ መከራኹም ግሉጽ ምልክት ናይቲ ቅኑዕ ፍርዲ ኣምላኽ እዩ። ጐይታ ኢየሱስ ምስቶም ሓያሎት መላእኽቲ ብነበልባል ሓዊ ካብ ሰማይ ዝግለጸላ መዓልቲ ንዓኻትኩም ጸቢብኩም ዘሎ ምሳና ዕረፍቲ፣ ነቶም ዘጻውውልኩም ዘለዉ ድማ ጸበባ ክፈዲ ብኣምላኽ ቁኑዕ እዩ እሞ ነቶም ንኣምላኽ ዘይፈልጥዎን ንወንጌል ጐይታና ኢየሱስ ዘይእዘዝዋን ባህልሃልታ ሓዊ ሕነ ክፈድዮም እዩ። ካብ ሰማይ ከዓ ጸሓፍ እቶም ካብ ሕጂ ብጐይታ ኾይኖም ዝሞቱ ምዉታት ብፁዓን እዮም ግብሮም ክስዕቦም እዩ እሞ ካብ ፀዓሮም ክዓርፉ እዮም ይብል መንፈስ ቅዱስ ዝብለኒ ድምፂ ይሰማዕኩ። ኣምላኽ ከዓ ንብዘሎ ንብዓት ካብ ዒንቶም ክደርዝ እዩ። እቲ ቐዳማይ ሓሊፍ እዩ እሞ ድሕሪ ደጊም ሞት ኣይክኸውን እዩ። ድሕሪ ደጊም እውን ሓዘን ወይ ጫውጫው ወይ ፃዕሪ ኣይክኸውን እዩ ክብል ከሎ ሰማዕኩ። ንምጻት ጐይታ ክናፍቕ ዝገብረና ድማ እዚ ኽቡርን ዘለኣለማውን ዕረፍቲ እዩ። ምጻቱ ግና ነቶም ደቂ ኣምላኽ ዕረፍቲ ክህብ ጥራሕ ኣይኮነን ዝመጽእ። ነቶም ንኣምላኽ ንዒቖም ብግብሮም ውሉድ ሰይጣን ክኾኑ ዝፈተዉ ንነፍሲ ስግኦም ካብ ሓጢኣት ክዕርፍዋ ዘይመረፁ ድማ ዕረፍቲ ክኸሊ እዩ ዝመጽእ። ሓደ እኳ ነዚ ኣራዊት እዝን ንምስሉን እንተሰገደ ኣብ ግንባሩ ወይስ ኣብ ኢድ እውን ማሕተም እንተተቐበለ ንሱ ድማ ካብቲ ኣብ ጽዋዕ ቁጥዑ ብዘይምሕዋስ እተቐድሐ ወይኒ መዓት ኣምላኽ ክሰቲ እዩ። ኣብ ቅድሚ ቅዱሳን መላእኽትን ኣብ ቅድሚ እቲ ገንሸልን ከዓ ብሓውን ብዲንን ክስቀ እዩ። እቲ ክስቃዮም እውን ንዘለኣለም ዓለም ይወፅእ። እቶም ነቲ ኣራዊትን ንምስሉ ንሰግዱ ዘለዉ ሓደ እኳ ማሕተም ስሙ እንተተቐበለ ለይትን መዓልትን ዕረፍቲ የብሎምን። ድሕሪዚ ኣብ ጸጋሙ ዘለዉ ኣቱም ርጉማት ካባይ ረሓቑ ናብቲ ንሰይጣንን ንመላእኽቱን ዝተዳለወ ናይ ዘለኣለም ሓዊ ኪዱ ይብሎም። እዚኣቶም ናብ ዘለኣለም ስቓይ፣ ጻድቃን ግና ናብ ናይ ዘለኣለም ሕይወት ክኸዱ እዮም። ክልተ ኣእዳው፣ ክልተ ኣእጋር፣ ክልተ ዓይንቲ ኣልዩካ ናብቲ ዘይጠፍእ ሓዊ ሓሰኹ ኣብዘይመውት ሓዊ እውን ኣብዘይጠፍእ ገሃነም ካብቲ ድርበስ ቆራጽ ወይ ነቋር ኮንካ ናብ ናይ ዘለኣለም ሕይወት ምእታዊ ይሕሸካ። እቲ ዘስሓቶም ዲያብሎስ ናብቲ እቲ ኣራዊትን እቲ ሓሳዊ ነቢይን እተደርበይዎ ቐላይ ሓውን ዲንን ተደርበየ። ኣብኡ ንዘለኣለም ዓለም ለይትን መዓልትን ብዘይ ዕረፍቲ ክስቀዩ እዮም። እቶም ፍርሃትን ዘይኣምኑን ፉንፉናትን ቀተልቲ ነፍስን ኣመናዝርን ጠንቈልትን
መምለኽ ጣዖትን ብዘለዉ ሓሰውትን ንሓሶት ዝፈትዋን ዝገብርዋን ኣኽላባት ዝኾኑ ኩሎም ግና ግዲኦም ኣብቲ ብሓውን ዲንን ዝነድድ ቀላዩ እዚ እቲ ኻልኣይ ሞት እዩ። ናይ ጐይታና ምጽኣት ቀረባ ምዃኑ ምፍላጥና እንታይ ይረብሑ? ኣብ ዓይነት ናይ ምድራዊ ህይወትና ኾነ ኣብ ዓይነት ናይ ዘለኣለማዊ መጻኢና ዝህልዎ ጽልዋን ዘምጽኦ ለውጥን እንታይ እዩ? ብዛዕባ ምጽኣቱ ዘለና ፍልጠትን ግብራዊ ስግምትን ኣብ ህይወትናን መጻኢናን ዓብ ጽልዋ ኸም ዘለዎ ሰፊሕ ትንተና ዘይሓትት ጉሁድ ሓቂ እዩ። መዓልቲ ፍርዲ ተዳልዩ ኣሎ። ዘሐጉስ ዓስቢ ወይ ዘሰክሕ ፍርዲ ክቕበል እየ ኢሉ ዝኣምን ሰብ ምስቲ ብኸምኡ ዘይኣምን ሰብ ሓደ ዓይነት ህይወት ክህልዎ ፈጺምካ ዘይሕሰብ እዩ። እቲ መዓልቲ ምጽኣትን ፍርድን ከም ዘሎ ዘይኣምን ሰብ ብሓጢኣት ዝጋዕዘየ መንፈሳዊ ስድነት ዝመለለዩ ዓለማዊ ቅዲ ህይወት እዩ ዝህልዎ። ዝኾነ ዓይነት ሓጢኣት ክገብር ስኽፍ ዘይብሎ ልጓም ዘይብሉ ናይ ዕብዳንን ዝርጋን ታሪኽ እዩ ዝሃንጽ። ብኣንጻሩ እቲ ንዂሉ ሰብ ሓንሳ እሞት ብድሕሪኡ ኸዓ ፍርዲ ኸም ዝተሰርዐሉ ዝኣምን መንፈሳዊ ኣዒንቱ ዘነቕሐ ብልህ ሰብ ግና ዓይኑ እናረኣየ ብገዛእ ምርጩ ናብ ምድራዊ ዕብዳንን ናብ ዘለኣለማዊ ስቓይን ኣይዘልልኒ እኳ ደኣ ብኸመይ ነዛ ሓጻር ዕድሚኡ ብጽድቅን ቅድስናን ሓልዩ ነቲ ዘለኣለማዊ ዘመኑ ግን ኣብ ፍጹም ዕረፍትን ሓጐስን ምጽንናዓን ክብርን የሕልፎ ናይ ዘለኣለም ህይወት ብኸመይ ይጓናጸፍ ጥራሕ እዩ ዝሓስብ። ምጻት ከም ዘሎ ጥራሕ ዘይኮነ ኣዝዩ ቀረባ ምዃኑ እውን ምፍላጥን ምእማንን ክሳዕ ክንዲዚ ዓብዪ ለውጢ ስለ ዘምጽእ እዩ ጐይታና ኾነ ቅዱሳን ሃዋርያቱ ኣፎም ኣብ ዝኸፈትሉ ኩሉ ኣጋጣሚታት ንምጻት ደጋጊሞም ዝሰብክዎን ዝምህርዎን ዝነበሩ። ብፍላይ ጐይታናን መድሓኒናን ኢየሱስ ክርስቶስ ዝበዝሕ መልእኽቱ ብዛዕባ ናቱ ምጻትን ኣባና ዝህልዎ ረብሓን ጉድኣትን ብዝተፈላለየ ኣገባብ ይምህር ነበረ። ነቶም ሓቀኛታት ኣመንቱን ሰዓብቱን ዘተባብዐሉ ኣርእስቱ ምጻት እዩ። ነቶም መገዶም ዘባላሸዉ ዓያሱ ናብ ንስሓ ክድርኾም ዝጥቀመሉ ኣርእስቱ እውን ምጻት እዩ። ምጻት ክርስቶስ ዘይሓስብ ኣእምሮ ኣብ ግብ ዝበለ ጸልማት ዝነብር ሕሱር ኣእምሮ እዩ። ውፅኢቱ ድማ ኣዝዩ ሕሱርን ዘፈንፍንን ህይወት እዩ። ብመሰረቱ ብዛዕባ ምጻት ዘይናሓስብ ምዃንና ጥራሕ ኣይኮነን ዘበላሸወና። ዋላ ምጻት ከም ዘሎ እናኣመና እውን ገና ርሑቕ እምበር ቀረባ ምዃኑ ዘይምሕሳብ እውን ካብቲ ምጻትን ፍርድን የለን ዝብል ክሕደት እኳ ብዝኸፍአ እዩ ዘበላሸወና። ምኽንያቱ ናይ ግብዝ እምነት ውፅኢት እዩ። ክርስቲያን ኣይኮንኩን ንዘይምባል ምጻት ጐይታ ከም ዘይተርፍ ብወግዒ ትእመን። ኣብቲ ግብራዊ ናብራኻ ግን ምጻት ዝበሃል የለን ጥራሕ ዘይኮነስ ብቐንዱ እውን ክርስቶስ ዝበሃል የለን ዝመልእኽቱ ናብራ ትነብር። ጐይታ ባዕሉ ምጽኣቱ ቐረባ ምዃኑ ደጋጊሙ እናመሃረ ቅዱሳን ሃዋርያት እውን ምጽኣት ጐይታ ቐረባ እዩ እናበሉ ኸለዉ ምጽኣቱ እምብዛ ርሑቕን ገና ኸም ዝኾነ ኮንካ ምንባርን ኣብ ቅድሚ ሰብ ጉልባቡ ዘይቀልዐ ስውር ክሕደት ኣብ ቅድሚ እቲ ኩሉ ዝፈልጥ ጐይታ ግን ኣቦኡን ኣዲኡን ዘፍለጠ ጉሁድ ክሕደት እዩ። እቲ ጐይታና ኣብ ማቴዎስ ምዕራፍ 24 ካብ ፍቕዲ 45 ክሳዕ 51 መሲልዎ ዘሎ ናይ ክልተ መጋብያን ምስላ ምጽኣት ጐይታ ቐረባዩ ኢልካ ምሕሳብን ዘይምሕሳብን ኣብ ህይወትና ዝህልዎ ግደ ብስእላዊ መንገዲ ዘርእየና እዩ። እቲ ጐይታ ቀልጢፉ ኽመጽእ እዩ ኢሉ ዝኣመነ ባርያ ነቶም ስድራ ቤቱ ምግቦም በብግዜኡ ብምሃብ እሙን ኣስተውዓሊ ብፁእ ዝብል መንፈሳዊ ማዕርጋት ክቕበል ክሳዕ ዝበቅዕ ፍጹም ሰብ ኮነ። እቲ ጐይታ ክድንጉዩ ምጽኣቱ ጌናዩ ኢሉ ዝሓስብ መጋቢ ግን ነቶም ተመገብቱን መገላግልቱን ብሕሱም ክወቕዖምን ክገፍዖምን ይርከብ። ንርእሱ ክሳዕ ስኽራን ይበልዕን ይሰቲን፣ ማዕርግ ህይወቱ ድማ ክፉእ ባርያ ይኸውን። እዚ ክፉእ መጋቢ እዚ ጐይታ ክድንጉዩ እምበር ጐይታ ፈጺሙ ኣይመጽእን እዩ ዝብል እምነት ኣይነበሮን። እዛ ድኽምቲ ኣተሓሳስባ እዚ ግን ንህይወቱ እምብዛ ኸተበላሽዎ እኽልትን ብቕዕትን ምኽንያት ኮነት። ስለዚ እቲ ምጻት ጐይታ ቐረባዩ ዝብል ሃዋርያዊ ሓሳብ ከእንግድን ብኡ ክምራሕን ዘይመረጸ ክርስቲያን ምድራዊ ህይወቱን ዘለኣለማዊ መጻኢኡን ከበላሹ ዝተዓጥቀ ንጥፍኣቱ ዝዓሸወ ሰብ እዩ።
ካብ ከምዚ ዝዓይነቱ ዘይፍወስ ምብልሻዊ ምእንቲ ኸድሕኑና ኸ እዩ ወይታና ገና ብሕጂ ኸም ዝብገስ ዘይኮነስ ድሮ ኣብ ኣፍ ደገ ኸም ዝበጽሐ ክንሓስብን በዚ ኣተሓሳስባ እዚ ንህይወትና ኸነማእዝንን ዝመዓዱና ኲላቶም ናይ ምጽኣቱ ምልክታት ብዘርዕድ መጠን ይፍጸሙ ኣለዉ። ንገሌና ገና ናብ ምጽኣት ከይበጻሕና ኸለና ሞት ክቕድመና እዩ። ወላቲ ቅድሚ 2,000 ዓመት ዝነበረ ሰብ እውን በታ ብዛዕባ ምጽኣት ዝነበረቶ ኣተሓሳስባን ኣካይዳን እዩ ዝፍረድ። እቲ ምጽኣት ቀረባ እዩ ተባሂሉ እናተነግሮ ምጽኣቱ ገና ምዃኑ ዝሓስብን ዝዛረብን ምጽኣት ገና ርሑቕ ከም ዝኾነ ገይሩ ዝነብር ሰብ ነቲ ዘይሓልፍ ቃል ጐይታ ብቓል ኮነ ብግብሪ ይኽሕሉን ይጻረሩን ስለ ዘሎ ኣብ መቓብር ይጽናሕ ልዕሊ ምድሪ ብምጽኣት ክጉዳእን ጉድ ክኸውንን እዩ። እቲ ንቓል ጐይታ ከም ዘለዎ ተቐቢሉን ኣሚኑን ዝነብረሉ ሰብ ግን ብሕይወት ይጽናሕ ብሞት ብኽብሪ ክርስቶስ ክኸብር እዩ። ምጽኣት ዝብል ኣርእስቲ ብዝተለዓለ መጠን ትዕግስቲ ኣገዳሲትን ምርኢትን ባህሪ እትኾነሉ ምኽንያት እንታይ እዩ? መብዛሕትኡ ጊዜ ንትዕግስቲ ሰባት ክብድሉና ኸለዉ ጥራሕ እተገድስ ባህሪ ጌርና ኢና ንርእያ። ናይ ኩሉ ሓጢኣት ጠንኪ ግን ትዕግስቲ ኣልቦነት እዩ። ንፍትወትናን ትምኒትናን ተገዛእቲ ኮይንና እንበላሸው ክንዕጐሶን ክነዕጕሶን ስለ ዘይከኣልና እዩ። ትምኒት ስጋ ኣብ ውሽጥና ኮይኑ ክደፍኣናን ክህውፀናን ከሎ ብትዕግስቲ ኢና ክንስዕሮ ንኽእል። ወላ ብሓይሊ ይድፍኣና ንፍቓድ ኣምላኽ እምበር ንፍቓድ ስጋይ ኣይግዛኣኒ ኢልና እንተወሲድና ናብ ሓጢኣት ከውድቐና ኣይክእልን እዩ። ነቲ ትምኒትና ከምዘይህልው ጌርና ክነጥፍኦ ፈጺም ከዓ ኣይከኣልን እዩ። ንዕኡ ኸይተኣዘዝና ተዓጊስና ጥራሕ ኢና ክንነብር ንኽእል። እቲ ክንእዘዞ እምበር ክንዕጐሶ ዘይመረጸ ሰብ ግን ነቲ ትምኒት ስጉኡ ንሞት ዝኸውን ፍረ ማለት ሓጢኣት ክፈርየሉ ይነብር። ትምኒት ስጋን ሓጢኣትን ጥራሕ ዘይኮነ ግብሪ ጽድቂ ምግባር እውን ትዕግስቲ ይጠልብ እዩ። እቶም ንቓል ጐይታ ተኣዚዞም ፍረ ጽድቂ ክፈርዩ ዝደልዩ ብትዕግስቲ ጥራዮም ከም ዝገብርዎ ጐይታና ነጊሩና። ፍቕሪ እታ ዝዓበየት ናይ መንፈስ ቅዱስ ፍረያ። ብፍቕሪ ክንርከብ ከለና ግን ካብዛ ፍቕሪ እዚኣ ንኽንፍለይ ካብቲ እነፍቅሮ ሰብ ኮነ ካብ ሰይጣን ማእልያ ዘይብሉ ፈተና እዩ ዘጋጥመና። ነዚ ፈተና ዝስዒርና ኣብ ፍቕሪ ጸኒዕና ክንነብር እተኽእለና ትዕግስቲ እያ። ብዘይ ትዕግስቲ ክትግበር ዝኽእል ናይ ጽድቂ ባህሪ የለን። ሓቀኛታት ኣመንትን ሰዓብትን ናይ ክርስቶስ እንተ ኾይንና ኣብ ሕይወት ዘጋጥመና ፈተናን መከራን ማእልያ የብሉን። ምኽንያቱ ኣብ እንጸልኣን እትጸልኣናን ዓለም ኢና ንነብር ዘለና። ስለዚ በቲ ገዛኢ ዓለም እዚኣ ዝኾነ ዲያብሎስን በቶም ሰዓብቱን እናተፈተናን እናተሳቐናን ክንነብር ናይ ግድን እዩ። ነዚ ዘየባቲ ኽፈተና እዚ እንስዕረሉ እንኮ ጥበብናን ኣጽዋርናን ከዓ ትዕግስቲ እያ። እቲ ፈተና ካብ ሕሜትን ጸርፍን ጀሚሩ ክሳዕ ማእሰርትን ሞትን ክጥምጠም ዝኽእል እዩ። እቲ ኻባና ዝድለይ ትዕግስቲ ብመጠን ዓይነትን ናይቲ ዝወርደና ፈተናን እዩ ዝውሰን። ሕሜትን ሰማእትነትን ሓደ ዓይነት ትዕግስቲ ኣይሓትትን እዩ። ክንዲ ዘድለዮ ይኽበድ ኣብ ምጽኣቱ ክንዕወት ብምጽኣቱ ክንረብሕ ንደሊ እንተ ኾይንና እቲ ፈተናናን መከራናን ዝጠልበልና ኩሉ ትዕግስቲ ኣባና ክርከብ ይግብኦ። ትዕግስቲ ኩሎም ቅዱሳንን ብዓብኡ ኸዓ ትዕግስቲ ክርስቶስን ንኣርኣያ ክኸውን ልክዕ ከም ደበና ኸቢብና ኣሎ። ኣብዛ ምድራዊት ሕይወትና መንፈሳዊ ዘይኮነን ምጽኣት ክርስቶስ ዘይምልከቶን ዝኾነ ይኹን ጉዳያት የብልናን። ብዛዕባ ነፍሲ ወከፍን ብዛዕባ ኩሉ ነገር ኢና ኣብ ጊዜ ምጽኣቱ ንሕተትን ንፍረድን። ኣብቲ ሰናይ ኮነ እኩይ ጉዳያት ድማ ብትዕግስቲ ክንዋሳ እዩ ዝግባእ። እቲ ዝዓበየ ምስ ኣርእስትና ብቐጥታ ዝዛመድ ትዕግስትና ግና እቲ ናይ ምጽኣት ጐይታ ትጽቢትና እዩ። ጐይታ ክመጽእ ዘሎ ትጽቢት ናይ ሰሙን፣ ናይ ወርሒ ወይ ናይ ሓደ ዓመት ትጽቢት ዘይኮነስ ናይ ሙሉእ ዕድመ ትጽቢት እዩ። ነፍሲ ወከፍ መዓልቲ ጐይታ ሎሚ ክመጽእ እዩ እናበልና ክንነብራ ኢና ተኣዚዝና። ክንምሃር፣ ክንሰርሕ፣ ክንምርዖ፣ ክነጥሪ ወዘተ ኸለና ንምጽኣት ከም ውህብን ውድኡን ጉዳይ እናርኣና ነቲ ተጸሚድናሉ ዘለና ጉዳያት ድማ ብመንጽር ምጽኣቱ እናመዘናን እናማእዘናን ክንነብሮ እዩ ዝግብአና። ከምዚ ዝበለ ዝተናውሐ ትጽቢት ንናይ መብዛሕትና ትዕግስቲ ስለ ዝጽንቅቖ
كمتم علولات كحتي تسفى مصاتو دعا أبي الله ولا فتسي منتزي متسوكوا انتو حدا خدونجيو نابزي بالسور كحدتاو مدنو بتاخن بتسيح نخيلينا إذا هسوط زي تعيقست ألوانو زولودو حدا جنيا أتحساس بايو مخنياتو نابشلل تنتن سد أتحساس بان زود دقيو عينت نايت تعيقست زدالب النار استبزي قدس نخلو خونتا زبدهن زربربن تعيقستخن عدتقن ناي قدناتيو مخنياتو نمتساتو زعواتو لان زروبحو لان اتوم عقوسات رحم ويتانا دما اتغسع مودة تازي عقس قنا كدحيني لنفسكم بتعقستكم كتت روايكم إلو نالو سلازي تعقست زلو كان زيبل كان نايموتن هيوتن ناي تفقاتن دحنتن قد ينبر ترى نقر ايكونن قدوس باولوس ون فقاد املاخ انا قبركم نتا تسفا متساتو من تخترخبوا تعقستي يدليوكم بمبال معيدنا اللو سلازي خاقا تعقستخن لبس أسا أسر تعقستخن سعب قدوس وانجيل بتدقاقامن بقاس نعوتن معيدنا اللو نزينا يتعقستي قد لزي بعلاتنا بولك ناخن عوتو اللو أين خيلنينا بمسرطو تعقستي فرناي منفس قدسن بر فرناي دوخم سب أيكونتن ازي بمستي رميرون أبانا زحادر منفس قدس دما ندخامنا بخال النوتو خدق فيو مقدسون محدرون زقبرنا سلازي تعقستي بالليين تعقس اي كئلين يخي نبل اقزابير منفس قدوس مخنيات كليئنا اللو تعقست زيبل كاموخان نزل ألمو موتن سقاين زفردنا نت زيبلنا مخانان مخنيات سلازي ركووي انبار نزل زي ترف متسعات بخمي نتبيهم زلنا رأسنا نمرمر كامتوم كسبخ كلو سامعهم ترح زذكروه نتمتساتو قربايو زبل كالها واريات بوشت ام زنعقو عياسو زي مخانا نراغا قدس كامتوم كابز عالم زيا مسكروسوس نام منقس سامايات نابزل عالمو كبرن حاوسن زقعزو بالهتا تنبر كامتوم كابز عالم زيا مس ديابلوس ناب قهنم قعيزوم ابتقالاي حاوه كتطقو زنورو عياسو اينهون ابز عالم زيا بزيت ساعات تعقستي ابتا اتمتس عالم كا بزيت املو نبار خبرخ النبر نمرت تسقا قويتا يسوس كرسوسن فقر املاخن حبرت منفس قدسن مسكولات نايخون امين.